ሰላም ጥዕና ሃበለይ ክቡራት ተኸታተልቲ ሕብረት ሚድያ፣ ንሎሚ ዝሓዝናዮም ሓደሽትን ወሰንትን ዜናታት ናባኹም ከነብል። ፈለማ ዓበይቲ ዜናታት። ህወሓት ምስ ብልጽግና ኣብ ዝገብሮም ዘሎ መድረኽ ዘተታት ክልቲኦም ውድባት ሓበራዊ ምቅርራብ ገይሮም ክሰርሑ ምስማዕማዖም ብምግላጽ፣ ዓይነት ናይቲ ርክብ ግን ከም ዘይተነጸረ ተገሊጹ። ኣብ ዞባ ምዕራብ ትግራይ ፍሉይ ዝበሉ ሓደሽቲ ምዕባለታት ኣብዚ ሳልስቲ ይረኣዩ ምህላዎም ምንጭታት ካብቲ ከባቢ ይግለጹ ኣለዉ። ሓያል ተቃውሞ ተምሃሮ ዩኒቨርሲታት ኣሜሪካ ኣንጻር ገበን ኩናት እስራኤል ተጋፊሑ ኣሎ። ማሕበረሰብ ኢሮብ ኣብ ከቢድ ሓደጋ ምጥፋእ ወዲቑ ምህላው ድሕረ ገጽ ካቶሊክ ሄራልድ ጸብጺቡ። ስደተኛታት ሱዳን ኣብ ዶባዊት ከተማ ኩምሩክ ስደተኛታት ሱዳናውያን ከም ሓደገኛ ንጥፈታት ዕደና ወርቂ ዝኣመሰሉ ጎዳኢ ናይ ምጽዋር ኣገባባት ተጠቒሞም ከቢድ መጉዳእትን ሞትን ከም ዘስዓበ ጸብጺቡ። ምሳና ክትጸንሑ ከለኹም እዚኦምን ካልኦት ዜናታትን ክትሰምዑ ኢኹም። ፈለማ ሼር፣ ሳብስክራይብ እናገበርኩም ሰናይ ምክትታል። ህወሓት ምስ ብልጽግና ብዝገብሮም ዘሎ መድረኽ ዘተታት ክልቲኦም ውድባት ሓበራዊ ምቅርራብ ገይሮም ክሰርሑ ምስምዕማዖም ብምግላጽ፣ ዓይነት ናይቲ ርክብ ግን ከም ዘይተነጸረ ይግለጽ። ከም ዝፍለጥ ክልተ ወይ ካብኡ ንላዕሊ ዝተፈላለዩ ፖለቲካዊ ውዳበታት ብዝተፈላለዩ ዓይነታት ናይ ሓቢርካ ምስራሕ መልክዓት ዝተኣሳሰሩ ኮይኑ፣ ፕሮግራም ብምግባር ጥምረት፣ ልፋንቲ፣ ውህደት ክሰርሑ ይኽእሉ። ብጀካ ውህደት እቶም ካልኦት ሰለስተ ዝተጠቐሱ ዓይነታት ናይ ሓቢርካ ምስራሕ ኣገዳስነት ብሓባር ኮይንካ ናይ ምስራሕ መሰረት ዝገብሩ እንትኾኑ፣ ዝጠራነፍ ውድባት 100% ኣብ ኩሎም መርገጺታቶም ስምምዕ ከም ዘይብሎም ዘርእዩ እዮም። ይኹን እምበር ንፍልልያቶም ኣጻዊሮም ኣብቶም ዝበዝሑ ዝስማዕምዑሎም ብሓባር ክሰርሑ ይመርጹ። ብኣንጻሩ ውህደት ማለት ዘፈላሊ ነገር ማለት እዩ። ኩሎም ፖሊሲን ፕሮግራማትን ናይቶም ውድባት ሓደ ማዕረን እዮም ማለት እዩ። ብመሰረት እዚ ብልጽግናን ህወሓትን ሓደ ዓይነት ፖለቲካዊ ስነ ሓሳብ ይኹን ፕሮግራም ከም ዘይብሎም ግልጺ ኮይኑ፣ 100% ክወሃሃዱ እዮም ዝብል ግምት ከም ዘይብሎም ብዙሓት ፖለቲካዊ ተንተንቲ ይገልጹ። ይኹን ደኣ እምበር ናይ ክልቲኦም ውዳበታት ብሓባር ተቐራሪብካ ምስራሕ ንክልቲኦም ወገናት ረብሓ ከም ዘለዎም ግልጺ እዩ። ንህወሓት ህላውኡ ካብ ምርግጋጽ ሓሊፉ ዝያዳ ምትእምማን ብምርግጋጽ ደጊሙ ናብ ማእኸል ጦብያ ንኽምለስ ዝገብር እንትኾን፣ በቲ ካሊእ ወገን ድማ ንነቀይ ነቀይ ዝብል ዘሎ ብልጽግና ድማ በትሪ ስልጣኑ ዝያዳ ዘናውሐሉ እዩ ዝኾን። ቅድሚ ሰሙን ቢቢሲ ቋንቋ ትግርኛ ንሓደ ተወካሊ ህወሓት ናይቲ ዘተ ዝኾነ ኣምባሳደር ወዲ ባሌማ ኣብ ዘቕረቦ ሕቶ ተውህቦ መልሲ፣ ክልቲኦም ውድባት ክወሃሃዱ ኣይኽእሉን፣ ምኽንያቱ ፕሮግራሞም ስለ ዝፈላለ ዝብል ምላሽ ከም ዝተውሃቦም ምጽብጻብ ይዝከር። ኣብ ዞባ ምዕራብ ትግራይ ፍሉይ ዝበሉ ሓደሽቲ ምዕባለታት ኣብዚ ሳልስቲ ይረኣዩ ምህላዎም ምንጫታት ካብቲ ከባቢ ይግለጹ ኣለዉ። ሰራዊት ኢትዮጵያ መከላከያ ምስ ዶብ ኤርትራ ዘራኽብ መስመር ኡም ሓጀር ምምዕጻው ብምጥንኻር ኣብቲ ዞባ ናብ ኤርትራ ክሰግሩ ዝፍትኑ ዘለዉ ምዃኖም ዝግለጽ ፍሉል ዕጡቓት ዓዲ ሰለስተ ይዓግቶም ከም ዘሎ እዩ ዝሕበር። ከም ዝፍለጥ ሻዕብያ ብዕጥቅን ስልጠናን ዝደገፎም ኣብ ትሕቲ ወልቃይት ሽፍታ ደመቀ ዘውዱን ዝጸንሑን ቀጥታዊ ኢድ ኣብ ገበን ኩናት ጭፍጨፋ ተጋሩ ነበርቲ ናይቲ ዞባ ዘለዎም ምዃኖም ዝፍለጥ። እዞም ዕጡቓት ንልዕሊ 3 ዓመታት ዘይሕጋዊ ምሕደራን ኣብቲ ዞባ ብምትካል ሃፍትን ጥሪትን ተጋሩ ካብ ምዝማቶም ሓሊፉ ካብ ዝተፈላለዩ ከባቢታት ኣምሓራ እውን ብዙሓት ሰፈርቲ ኣእትዮም ዲሞግራፊክ ቼንጅ ንኽሰርሑ ላሕ ይብሉ ምንባሮም ይዝከር። ኣብዚ ቀረባ እዋን ንስምምዕ ፕሪቶርያ ንምትግባር ብክልቲኦም ወገን ፈረምቲ ናይቲ ስምምዕ ብዝትግበር ዘሎ ኣካይዳ መሰረት ንምሕደራ ናይቶም ወረርቲ ኣፍሪስካን ዕጡቓት ብረቶም ኣፍቲሖምን ካብቲ ከባቢ ክወፁ ናይ ምግባር ስራሕ ዝቃወሙ ዝበሃሉ እዮም ናብ ኤርትራ ክሃድሙ ዝፍትኑ ዘለዉ ምዃኖም ዝግለጽ ዘሎ። ኣብዚ ብዝተተሓሓዘ ዜና ኣብ ዞባ ምብራቅ ትግራይ ከተማ ዛላምበሳ ኣብ ዶብ ሓለዋ ዝጸንሐት ምዃና ዝግለጽ ዘሎ ሓንቲ ፓትሮል ሓይሊ መከላከያ ንልዕሊ 3 ሰሙናት ብሻዕብያ ተዓጊታ ምህላዋ ይግለጽ ኣሎ። ኣብቲ ከባቢ ዝነበረ ሰራዊት ጦብያ ኣብ ክልል ኣምሓራ ናብ ዘሎ ግጭት ክኣቱ ንምግባር ዘንቀሳቕስዎ ኣዘዝቱ በብምዕራፉ ነዚ ትግብሩ ምጽንሖም እዩ ዝሕበር። ይኹን እምበር እዛ ናይ መወዳእታ ምዃና ዝጸንሐት ሓንቲ ኣሃዱ ግን ናበይ ኢኹም ትኸዱ ዘለኹም፣ ንምንታይ ወዘተ ዝብሉ ሕቶታት ሻዕብያ ዓጊቶም ምህላዩ ምንጭታት ይገልጹ። ማሕበረሰብ ኢሮብ ኣብ ከቢድ ሓደጋ ምጥፋእ ወዲቑ ምህላዉ ድሕረ ገጽ ካቶሊክ ሄራልድ ጸብጺቡ። ንልዕሊ 3 ዓመታት ፈረቓን ኣብ ትሕቲ ሰራዊት ኤርትራ ዝርከበ ተኸታሊ እምነት ካቶሊክ ዝኾነ ማሕበረሰብ ኢሮብ ኣብ ከቢድ ሓደጋ ምጥፋእ ወዲቑ ከም ዝርከብ ጸብጻብ ኢታልያን ፕረስ ኣረጋጊጹ። ማሕበረሰብ ኢሮብ ብኣገዳድነት ሰራዊት ኤርትራ ዝተሓናፈጸ ክእሰርን ክጠፍእን ይግበር ምህላዉ ተሓቢሩ። ኣብ ከባቢ ኢሮብ ዝነበረ ናይ ዞባታት ዶባት ተዓጽዩ፣ ስድራ ቤታት ተፈላልዩ፣ ሰብኣዊ ሓገዛት ከይኣቱ ተኸልኪሉ። ድሕሪ እዚ እቲ ጎባጣዊ ሰራዊት ኤርትራ ነቲ ኣብ ኤርትራ ዝጥቀመሉ ቋንቋ ትግርኛ እውን እቲ ዓብላሊ ቋንቋ ዝኾነ ቋንቋ ትግርኛ ናይ መንነት ወረቐት እውን ምጥቃም ምምፅዓን ናይ ግዱድ ናይ ምውህሃድ መስርሕ ጀሚሩ ካብ ምፅዓን ወተሃደራዊ ስራሕ ምዃኑ ይንገር። ኣብ ኤርትራ ኣብ ትሕቲ መግዛእቲ ወተሃደራዊ መልክዓዊ ስርዓት ኢሳያስ ኣፈወርቂ ኣብ ዝሓለፈ ርብዒ ክፍለ ዘመን ዝነበረ ቅዲ ስዒቡ ሰባት ብዘይ ፍርዲ ተኣሲሮም ብድሕሪኡ ድማ ጠፊኦም እዮም። ኣብ ኩሉ ቦታታት ንተቃወምቲ ንምዃን ድልዋት ዝኾኑ ሰለይቲ ኣለዉ። ካቶሊካውያን ካህናት ድማ ዒላማ ኮይኖም ተረኺቦም። ካብ ወርሒ ክሕዳር 2020 ኣቆጻጽራ ኣውሮፓውያን ጀሚሩ እቲ ማሕበረሰብ ብሰራዊት ኤርትራ ሰብኣዊ ሓገዝ ከይረክብን ካብ ኣዝማዱ ክፍለን ተገዲዱ እዩ ዝበለ እቲ ጸብጻብ መረዳድኢ ቋንቋ እቲ ማሕበረሰብ ዝኾነ ቋንቋ ሳሆ እውን ኮነ ተባሂሉ ክጠፍእ እናተገበረ እዩ ኢሉ። ሰራዊት ሻዕብያ ኣብ ልዕሊ እቲ ማሕበረሰብ ኣብ ዘብፅሕዎ ግፍዒ መራሕቲ ሃይማኖት ካቶሊክ ዒላማ ክኾኑ ምህላዮም ጸብጻብ ኢታልያን ፕረስ ኣረጋጊጹ። ኣብ ሱዳን ግጭት ካብ ዝለዓል ሓደ ዓመት ድሕሪ ምጽናሕ ናብ ኢትዮጵያ ዝኣትዉ ብኣሽሓት ዝቑጸሩ ስደተኛታት ብሰላም ናይ ምምላስ ተስፋ ስለ ዘይብሎም ገሊኦም ኣብ ሓደገኛ ዘይተመሓደረ ዕደና ወርቂ ክዋፈሩ ከም ዝገብሩ ትካል ስደተኛታት ሕቡራት ሃገራት ትማሊ ኣፍሊጡ። ኣብ ደቡባዊት ከተማ ኩምሩክ ስደተኛታት ሱዳናውያን ከም ሓደገኛ ንጥፈታት ዕደና ወርቂ ዝኣመሰሉ ጎዳኢ ናይ ምጽዋር ኣገባባት ተጠቒሞም ከቢድ መጉዳእትን ሞትን ከም ዘስዕብ ጸብጺቡ። ድሮ ልዕሊ 1 ሚልዮን ስደተኛታት ሓተት ዕቑባ ብቐንዱ ካብ ደቡብ ሱዳን፣ ሶማልያን ኤርትራን እንትእገድ ኢትዮጵያ ኣብ መሳገሪ ዶባት መተማን ኩምሩክን ብግዴታ ዝተመዛበሉ ሱዳናውያን ወሓዚ ይቕበል ኣሎ። ካብቲ ብ15 ሚያዝያ 2023 ኣብ ጎረቤት ሃገር ዝተለዓለ ዕጥቃዊ ግጭት ይሃድሙ ኣለዉ። ኣገልግሎት ስደተኛታት እውን ተመለስትን መንግስቲ ኢትዮጵያ ምስ UNHCR ጉጀለታት ረድኤትን ብምዃን ነቶም ሓደስቲ መጻእቲ ንምቕባል ብምውህሃድ ሕቶታት ዕቑባ ብምምርማርን መግቢ፣ ማይን ህጹጽ ሕክምናዊ ክንክንን ሓዊሱ መሰረታዊ ኣገልግሎታት ብምሃብ ይሰርሕ እኳ እንተሃለወ፣ ካብ ትግራይ ናብ ሱዳን ዝተሰደዱ ተጋሩ ግን ክሳብ ሕዚ ናብ ዓዶም ኣይተመለሱን። ውድብ ሕቡራት ሃገራት ነቲ ሰብኣዊ ኩነታት ኣዝዩ ዘስካሕክሕ፣ ብኣሽሓት ዝቑጸራ ደቂ ኣንስትዮን ህጻናትን ንኽነብራ ሰፊሕ ሰብኣዊ ደገፍ ዘድልዮም ክብል ገሊጾም። መንግስቲ ፌደራልን ሰብኣዊ መሻርክትን ሓገዝ ክህቡ ጀሚሮም ኣለዉ። ብቐንዱ ኣገልግሎትን ምግብን ጥዕናን ክህብ እቲ ጸብጻብ፣ እቲ ምላሽ ግን ብሰንኪ ሕጽረት ጸጋታት ምስ ድሌታት ዝተመጣጠነ ኣይኮነን ይብል። ክቡራት ተኸታተልትና፣ ዜናታትና እዚኦም ይመስሉ ነይሮም። ስለ ዝተኸታተልኩምና ነመስግን። ሰላም።